أمحدار زوا مأكل ميجر جنرال رمضان عثمان أولياء بأمحدار زوا كسلا ناي سودان السيد آدم جمع نستمر حلوخ بسلاسان حدن قنبتا بيت صحفة تقبلوا أزراريبون أبتي ركب كلتي ومغنات بزعبا أمونغو كلتي محدارات زلو زمدنان نمتا كتكبر بزعبا زقبا كلتاو متحقازن زتيم نهزباون تاريخاون زمدناتات إيرتران سودان انتقيسهم دما أب مونغو كلتي محدار زواتا زلو زمدنان نمعمق سرحلو أب زقبا قدات ميايتهم لوخ زبا كسلاب زي كازي بمغنيات براوي يبيلنا تنت نهزبن منكسن إيرترا يوهان وغاليتون أبتركب أبوهم برهقدف زوا معكلات ويسوف سايق زركوهم حلفت ترخيبهم نيرام زرقها بيات التمرتين معبايا بزوارو بستسالسل مدبات زبازح نبرتي عدل تمرتي رخيبهم علو وكيل إيرينا في لمون تكابون حلفي جنفر منستر تمرتي عزراريو نزدالو تصبصاب شويت قبر برهان كتقربايا ኣብ ዞባ ደቡብ ኣብ ጉዕዞ ርብዒ ዘመን ናጽነት ኣብ ጽላት ትምህርቲ ብዝተገብረ ወፍሪ 93 ሚታዊት ካብ ነበርቲ ዕድል ትምህርቲ ይረኽቡ ከም ዘለዉ ሓላፊ ጨንፈር ሚኒስትሪ ትምህርቲ ኣብቲ ዞባ መምህር ህብቲ ዝጊ ኺዳና ሓቢሩ ንኤሪና ኣብ ዝሃቦ ሓበሬታ መምህር ህብቲ ዝጊ ቅድሚ ናጽነት ኣብቲ ዞባ 101 ኣብያተ ትምህርቲ ከም ዝነበራ ድሕሪ ናጽነት ግን ነቲ ድሩዝ ዝጸንሐ ኣገልግሎት ትምህርቲ ብምዕሩይነት ንምስፋሕ ብዝተገብረ ጻዕሪ ቁጽሪ ትካላት ትምህርቲ ናብ 494 ክብ ዝበለ እዚ ድማ ናይ ኣስታት 400 ሚታዊት ዕቤት ከም ዝኾነ ኣብሪሁ እንታይ ዘነጽረና መንግስቲ ድሕርና ጽነት ልዑል ወፍሪ ኣብ ቤት ትምህርቲ ተመሪ ያት ሰፊሕ ደረጃ ቤት ትምህርቲ ንምብጻሕ ወቅት ደረጃ ኣኩል ደረጃ ንምብጻሕ ኣካይዳ ማዕረ ደረጃውን ንምብጻሕ ኣካይዳ ደረጃ ንምብጻሕ ግን መንግስቲ ዓብይ ጻዕሪ ወፍሪ ዝገብረ ይርየና ስለዚ ድሕርና ጽነት ኣብ ትምህርቲ ዝገብረ ወፍሪ ልዑል ይባልቲ ብዘይካዛ ኣብ መደብ ትምህርቲ ንዓበይቲ ብምስታፍ ማሃይምነት ዘጥፍኡ ዜጋታትን ብዙሓት ምዃኖም ጠቂሱ ድማ ነዚ ተበፂሑ ዘሎ ሸቶታት ንምዕቃብን ደግሲ ማሃይምነት ንኸይጋጥምን ኣብ ዝተፈላለየ ከባቢታት ኣብያተ ንባብ ንምኽፋት ጻዕርታት ይካየድ ከም ዘሎ ገሊጹ እቲ ኮሚኒቲ ብዙሕ ክስታይ ዝገብር ሓደ ተወሳኺ ፍታሕ ሰርሓልና ሓደ መምሃራን ዝክፈልና ቀለም ንባቡ ነገር ሓገዝ ይገብር ካልእ ሓፁር ገለ ይገብር ሕጂ እቲ ኮሚኒቲ ገለ ነቲ ቤት ትምህርቲ ደዲፉ ዝኽእል እቲ ኮሚኒቲ زي أزواج زبله هذي تقول أزيل لعل كله مهران هذا حصلنا جزء تكميت قوتي لي زسرحنا يعني تبع مهران قوتر بعد مهران يقلب بعد مهران يبرجل كله استاجرت من كويس نيكورا أزيل لعل كده كويس تران أبركتونكم أم مسرح ممهار مستمهارن تلاو منبار بمجلس دما أم مملأ تحت قرصن ناو تعبيات تمرتي كم أون ممهران زجبر قطوا ودقف زمسكن مهان عرديو ኣብ ዞባ ደቡብ 128 ናይ ቅድመ ትምህርቲ 247 ናይ መባእታ 91 ናይ ማእከላይ ደረጃ 28 ናይ ካልኣይ ደረጃ ኣብያተ ትምህርቲ ሓንቲ ናይ ቴክኒክ ቤት ትምህርቲ ክልተ ድማ ኮሌጃት ኣገልግሎት ኣመሃቢ ይርከባ ኣብ በረከንቲያን ዞባ ሓመል ማልዋ ኣስታት 3 ሚልዮን ናቕፋ ዝወደብ ፕሮጀክት ጽሩይ ሲስተማይ ተዋዲዱ ብ30 ግንቦት ተመሪቑ ኣብቲ ናይ ምምራቕ ስነ ስርዓት ኣብ ማሕዳሪትን ዞባ ኣቶ ያዕቆብ ኢድሪስ ነበርቲ ብቐረባ ማይ ዝረኽብሉ ምንጪ ስለ ዘይነበሮም ብፍላይ ኣዴታትን ቆልዑን ክሽገሩ ምጽንሖም ብምዝካር በዝተሃኒጹ ዘሎ ፕሮጀክት ማይ እቲ ጸገም ከም ተቐንጠጠ ሓቢሩ ኣብ ክፍሊ ህንጻ ልምዓት ዞባ ዓንሰባ ሓላፊ ጨንፈር ውጥን ከተማታትን ኣባይትን ኢንጂነር ዘርጋብር ሕድራይ ድማ እቲ ፕሮጀክት ንኣስታት 4 ኪሎ ሜትር ዝተዘርግሐ ሻምብቆታት 3 መዕደል ነቑጣታት ሓደ ማይ ዝኽዝን ባስካን بصحيح وساعات زسرح ما جونقعن كم زتقالل بمقلاط حزبي بوحلول አገባብ ክትቀመሉ ተላቢዩ ነበርቲ በወገኖም ካብ ኣፍደገ ገዞም ጽሩይ ማይ ክሰትዩ ብምብቃዖም ሓጎሶም ድሕሪ ምግላጽ ፈቆደ ቦታታት ፋሒሉ ዝነበረ ህዝቢ ኣብታ ዓዲ ጥርነፍ ስለ ዘሎ ተወሳኺ ማሕበራዊ ኣገልግሎታት ክዋደደሎም ኣዘኻኺሮም ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዑ መዛዝ ምቓል መሪር ቃልሲ ዘሕለፈ ህዝቢ ኤርትራ ተጠቃሚ መሰረታዊ ማሕበራዊ ኣገልግሎታት ክኸውን መንግስቲ ልዑል ኣቓልቦ ሂቡ ይሰርሓሉ ከም ዘሎ ጠቂሱ زاجت كم قدام النتاتهم استسلاسل مدبات بقليلوز تموتو كم زيكونوا أبريهم حزبون الزواجونية بكم توديبوا بمكل خال حمام عصا كختالهم تصنح ميلاتات بزحية لك دفع لهم كيلاتات كبابيا وتصريت هبتينو زوا من السي إفريم برهانة الزغاقيرون نعجباتن ميلاتاتن مكل خالن فوسان تمحل لفتح حمامات بحفشة حمام عصا دما بفلا يعمل كيتون نبرتاح وسكت ماجونية أبزهاب أستمرهم ممر إفريم بكم زكايدو ناي قدم مكل خال አገባባት ዝለዓለ ተራከም ዘለዎም ገሊጾም ኣብ መንጎ ትካላት ጥዕና መምሓዳራትን ህዝብን ብዝግበር ውህደት ኣብ ምቁጽጻር ሕማም ዓሶ ተበፂሑ ዘሎ ደረጃ ዘዛኒ ከም ዘይኮነ ብምልካት ድማ ህዝቢ ሸለልትነት ወጊዱ ክገብሮም ዝጸንሐ ወፈራታት ጽሬት ክሓይል ተላቢዩ ተሳተፍቲ ብወገኖም
ኣብ ምክልኻል ሕማም ዓሶን ካልኦት ተመሓላለፍቲ ሕማማትን ከሰላስልዎ ናይ ፀንሑ ንጥፈታት ውፅኢት ብግብሪ ስለ ዝረኣይዎ ኣብ ኩሎም ዝውጠኑ መደባት ብትግሃት ከም ዝዓዩ ኣረጋጊፆም ሓላፊ ኣሃዱ ማሕበራዊ ኣገልግሎት ንኡዘባ ጎኘ ኣቶ ጻዕዱ ሃይለ ሚካኤል ድማ ኣብ ገለ ከባቢታት ህዝቢ ክወስዶም ፀንሐ ተበግሶታት ብምድኻሞም ኣብ ምቁፅፃር ሕማም ዓሶ ኣሉታዊ ፅልዋ ከም ዝፈጠረ ጠቂሱ ኣብ ማሕደርቲ ከባቢ ውዳበ ህዝቢ ኣብ ምሕያል ኣበርቲዖም ክሰርሑ ኣተሓሳሲቡ ብዝተፈላለየ ሞያታት ዝሰልጠኑ 100 መንእሰያት ንኡዘባ ዓዲ ተከሌዛን ብ29 ግንቦት ተመሪቖም እቲ ን7 ዋርሒ ዝተዋሃበ ስልጠና ፅርበት ሓፂንን ዕንፀይትን ምቕራፅ ቪድዮ ካሜራ ከምኡውን ቅብኣን ስነ ፅባቐ ፀጉሪ ርእስን ዘጠቃለለ እዩ ኣብቲ ናይ ምምራቕ ኣጋጣሚ ሓላፊ ማሕበር መንእሰያትን ተምሃሮን ኤርትራ ኣብ ዞባ ዓንሰባ ኣቶ ኣዛዚ በረኸት ኣብ ዘስምዑ ቃል ኩለንተናዊ ብቕዓት መንእሰያት ንምብራኽ ምስ መሻርክቲ ብምትሕባር ብዕቱብ ይስራሓሉ ከም ዘሎ ጠቂሱ እቲ ዕላማ ድማ ሞያ ቀሲሞም ውሕስ ሂወት ዝመርሑ ባይታ ንምጥጣሕ ምዃኑ ብሪሁ ሓላፊ ጨንፈር ማሕበር ኣብቲ ንኡዘባ ወይዘሪት ሄለን ተወልደ ብርሃን ብወገና እቲ መደብ ብምውሃድ ዝተፈላለየ ኣካላት መንግስትን ብሕታውያን ትካላትን ዝተኻየደ ምዃኑ ተቂሳ ሰልጠንቲ ሞይኦም ንምዕባይን ሂወቶም ንምቕያርን ኣብ ዘካይድዎ ፃዕሪ ማሕበር ኣብ ጎኖም ከም ዘሎ ኣረጋጊፃ ኣብ ማሕዳር ንኡዘባ ዓዲ ተከሌዛን ኣቶ ሰለሞን ሃይለ ብወገኑ መንእሰያት ብሞያን ፍልጠትን ምምልማል ማለት ሃገር ምህናፅ ምዃኑ ጠቂሱ እቲ መደብ ቀጻልነት ክህልዎ መንእሰያት ድማ ንዝወሃቦም ዕድል ብግቡእ ተኸታቲሎም ክጥቀሙሉ ኣዘኻኺሩ ሰልጠንቲ ድማ ስለቲ ዝረኸቦ ናይ ስራሕ ዕድል ወይ ናይ ስልጠና ዕድል ድሕሪ ምስጋን ብዝቐስሞ ሞያ መጻኢኦም ንምውሓስ ክሰርሑ ምዃኖም ገሊፆም